ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት ምስ ኣብ ወርሒ ለካቲት ዘጋጠመ ዕግርግር ኤርትራውያን ሃገር ሆላንድ ብዝተሓዝ ቤት ፍርዲ የሕሊፍዎ ዘሎ ውሳነ፣ ሕጂ እውን ንኻልኣይ ግዜ ግብፂ ዝለኣኸቶ ሚሳይላት ዝርከቦ ከበድቲ ኣፅዋራት ሶማል ምእታው፣ ጌታቸው ረዳ ዝመርሖ ግዜያዊ ምምሕዳር ክልል ትግራይ ወሲድዎ ዘሎ ውሳነን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብክብሪ ይዕድመኩም። ሃገረ ሶማል ሕጂ እውን ካብ ግብፂ ኣመና ከበድቲ ኣፅዋራት ከም ዝተረከበት ተገሊጹ። ኣብ ማሕበራዊ ገጻት ኢንተርኔት ተዘርጊሖም ኣብ ዘለዉ ቪድዮታት ብርክት ዝበላ ወተሃደራውያን መካይን ኣብ ርእሰ ከተማ ሶማል መቃዲሾ ኣፅዋራት ጽዒነን እንዳተጓዓዛ እዩ ዝረአ። ሶማል ካብ ግብፂ ዝተፈላለዩ ከበድቲ ኣፅዋራት ከም ዝተቐበለትን ካብዚ ንላዕሊ እውን ትጽቢት ከም ዘለዋ ሓደ ላዕለዋይ በዓል ስልጣን ድማ ነዚ ወፂኡ ዘሎ ዜናታት ኣረጋጊጽዎ ኣሎ። እቲ ሽሙ ክግለጽ ዘይደለየ ላዕለዋይ በዓል ስልጣን ሶማል ንማዕከን ዜና ቢቢሲ ሶማሊ ኣብ ዝሃቦ መግለጺ፣ ኣብ ዝሓለፈ ቀረባ መዓልታት ካብ ግብፂ ብመርከብ ናብ ወደብ መቃዲሾ ዝኣተወ ኣፅዋራት ሓይልታት መንግስቲ ሶማል ከም ዝተቐበልዎ ሓቢሩ። እቲ በዓል ስልጣን ወሲኹ፣ እቲ ናብ ሶማልያ ኣትዩ ዘሎ ኣፅዋር ጸረ ነፈርቲ ሚሳይላት፣ መዳፍዕን ካልእ ንኣሽቱ ኣፅዋርን ዘጠቓለለ ምዃኑ ሓቢሩ ኣሎ። መራኸቢ ብዙሓን እቲ ሃገር እቲ ብወደብ መቃዲሾ ኣቢሉ ናብ ሶማል ከም ዝኣተወ ዝሕበር ዘሎ ኣፅዋራት ዘርኢ ምስልታት ኣብ ዝተፈላለየ ማሕበራዊ መራኸቢታት ይዝርግሓ ኣለዋ። ሓያሎ ማዕከናት ዜና ሶማል እቲ ኣፅዋራት ናብ ወደብ መቃዲሾ ከም ዝበጽሐን ካብ ናይ ግብፂ መርከብ ከም ዝተራገፈን ሓቢረን። ኣብ ማሕበራዊ ሜድያ ካብ ሰንበት ጀሚሩ ኣብ ወተሃደራውያን ናይ ጽዕነት መካይን ዝተሸፈነ ዝተፈላለየ ከበድቲ ዓይነት ኣፅዋራት፣ ወተሃደራዊ ናውትን ብጎደናታት ከተማ መቃዲሾ እንዳሓለፈ እዩ ዝረአ። ቢቢሲ ሶማሊ ቃለ መሕተት ዝገበረሉ በዓል ስልጣን መንግስቲ ሶማል ኣብ ርእሲ እቲ ሕጂ ዝለኣኽ ዘሎ ኣፅዋራት ግብፂ ታንክታትን ጸረ ታንክን ክትልእኸሎም እውን ይጽበዩ ምህላዎም እዩ ሓቢሩ። እዚ ሕጂ ዝወፅእ ዘሎ ዜናታት ድማ ኢትዮጵያ ግብፂ ምስ ሶማሊ ዝገበረቶ ወተሃደራዊ ስምምዕ ድሕሪ ምንጻጋን ኣብታ ሃገር ሰራዊታ ከተዋፍር ድማ ፈቓደኛ ከም ዘይኮነትን ድሕሪ ዝሃበቶ መግለጺ እዩ። ቅድሚ ሒደት ሰሙናት ክልተ ወተሃደራውያን ነፈርቲ ግብፂ ናብ መቃዲሾ ሶማል ከም ዝኣተዋ ምስ ተሓበረ፣ ኢትዮጵያ ነቲ ስጉምቲ ንሰላም እቲ ዞባ ስግኣት እዩ ክትብል መግለጺ ኣውፂኣትሉ ነይራ እያ። ሶማልያ ናይ ወጻኢ ሓይልታት ናብ ገዛእታ ክኣትዉ ክትፈቅድ የብላን ብምባል እውን ጥርዓን ኣቕሪባ እያ። ዝሓለፈ ወርሒ ኢትዮጵያ ኣፍ ደገ ባሕሪ ንምርካብ ምስታ ካብ ሶማልያ ናጽነታ ዝኣወጀት ሶማሊላንድ ስምምዕ ምፍራማ ስዒቡ ኣብ መንጎ ሶማልያን ኢትዮጵያን ዲፕሎማስያዊ ወጥሪ እዩ ተፈጢሩ። ድሕሪ ቅልውላው ክልቲአን ሃገራት ብሰንኪ ግድብ ሕዳሰ ንልዕሊ 10 ዓመታት ምስ ኢትዮጵያ ክትካታዕ ዝጸንሐት ግብፂ ንሶማልያ ዝድግፍ ኩሉ ኣድላይ ደገፍ ክትገብር ድልውቲ ምዃና ክትገልጽ እንከላ፣ ክልተ ኣፅዋር ዝጸዓና ነፈርቲ ውግኣ ድማ ናብ ሶማልያ ኣምሪሓ እያ ነይራ። ሕጂ ኸኣ ግብፂ ብመርከብ ገይራ ክሳብ ጸረ ነፈርቲ ዝኾነ ሚሳይላት ዝርከቦ ከበድቲ ኣፅዋራት እያ ናብ ሶማልያ ኣእትያ ዘላ። ኣብ ዝሓለፈ ዓመት ኣብ ልዕሊ ሶማልያ ንነዊሕ እዋን ዝጸንሐ እገዳ ኣፅዋር ውድብ ሕቡራት ሃገራት ካብ ዝለዓል ንደሓር፣ እዚ ሕጂ ብመርከብ ናብ ሶማል ኣትዩ ዘሎ ኣፅዋራት ንካልኣይ ግዜ ናብታ ሃገር ዝኣቱ ዘሎ ዕላዊ ናይ ወጻኢ ኣፅዋራት እዩ። ኢትዮጵያን ሶማሊላንድን ብዛዕባ ተሳትፎ ግብፅን ህሉው ቀረብ ኣፅዋርን ክሳብ ሕጂ ዘውፅኦ መግለጺ እኳ እንተዘይሃለወ፣ እዚ ኣጋጢሙ ዘሎ ግን ነቲ ኩነታት መሊሱ ከጋድዶ ከም ዝኽእል እዩ ዝትንተን። ግብፂ ኣብ ምስሕሓብ ሶማልያን ኢትዮጵያን ድሕሪ ምእታዋ ኣብቲ ዞባ ወጥሪ ተፈጢሩ፣ እታ ምስ ኢትዮጵያ ናይ ምርድዳእ ስምምዕ ዝፈረመት ሶማሊላንድ ኣብ ግዛኣታ ዝርከብ ማእከል ባህልን ቤት ጽሕፈትን ግብፂ ዓጽያ እያ። ሶማልያ ብወገና ቅድሚ ገለ ኣዋርሕ ንኣምባሳደር ኢትዮጵያ ካብ መቃዲሾ ክትሰግግ እንከላ፣ ኣብ ኣዲስ ኣበባ ዝጸንሐ ኣምባሳደራ ድማ ስሒባ እያ። ግብፂ ኸኣ ሎሚ ዜጋታታ ናብ ሶማሊላንድ ከይገሹ ብመንገዲ ኣብ ርእሰ ከተማ ሶማል መቃዲሾ ዝርከብ ኤምባሲኣ ገይራ መጠንቀቕታ የሕሊፋ እያ። ቤት ፍርዲ ሃገረ ሆላንድ ምስ ሓድሕዳዊ ናዕቢ ኤርትራውያን ብዝተሓዝ ብይን የሕሊፉ። ቤት ፍርዲ ሃገረ ሆላንድ ወይ ኔዘርላንድ ምስቲ ኣብ ዝሓለፈ ለካቲት ኣብ መንጎ ኤርትራውያን ዘጋጠመ ጎንፂ ብዝተሓዝ ሎሚ ውሳነ የሕሊፉ ኣሎ። እቲ ኣብ ከተማ ዘሄግ ኔዘርላንድ ዝርከብ ቤት ፍርዲ ሎሚ ሶኒ 23 መስከረም 2024 ኣብ ዝነበሮ መጋባእያ ኣብ ልዕሊ ኣቶ ዮሃንስ ኣብርሃ ዝርከብዎም ሰለስተ ኤርትራውያን ንዝቐረበ ክስታት ናይ ማእሰርቲ ብይን ሂቡ ኣሎ። እዞም ሰለስተ ኣብቲ ብዕለት 17 ለካቲት 2024 ዘጋጠመ ኣብታ ከተማን ሃገርን ስንባደ ዝፈጠረን ብባርዕ ሓዊ ዝተሰነየን ናዕቢ ተኻፊልኩም ተባሂሎም እዮም ተኸሲሶም። ንሳቶም ግን ንዝቐረበሎም ክስታት ከም ዘይቅበሉ ብጠበቓታቶም ኣቢሎም ክምጉቱ ጸኒሖም እዮም። ቤት ፍርዲ ሎሚ ኣብ ዝሃቦ መግለጺ፣ እቲ ጽምብል ብደገፍቲ ናይቲ ኣብ ኤርትራ ዘሎ መሪሕነት ዝተወደበ እዩ ነይሩ ኢሉ ጠቒሱ ኣሎ። ፖሊስ ብወገኑ እቲ ዝተፈጠረ ግጭት ኣብ መንጎ ደገፍትን ተቃወምትን ናይቲ ኣብ ኤርትራ ዘሎ መሪሕነት ከም ዝነበረ እውን ገሊጹ። እቶም ተቃወምቲ ነቲ ብደገፍቲ ዝተወደበ ኣኼባታት ንምቁራጽ ናብቲ ቦታ ጽምብል ድሕሪ ምኻዶም እቲ ጎንፂ ከም ዝተወልዐ እውን ተሓቢሩ። ተሓቢሩ። ብዛዕባ እዚ ተገይሩ ዘሎ መስርሕ ፍርዲ ኣመልኪቱ ማዕከን ዜና ቢቢሲ ዘርጊሕዎ ኣብ ዘሎ ሓበሬታ ድማ ሓደ ካብኦም እቲ ፖሊስን ኣኽባሪ ሕግን መራሒ ናዕቢ ናይ ብርጌድ ንሓመዱ ተባሂሉ ዝጥቀስ ኣብ ማእሰርቲ ዝጸንሐ ብጆን ብላክ ብዝብል ዝፍለጥ ወዲ 48 ዓመት ኣቶ ዮሃንስ ኮይኑ ኣብዚ ናይ ሎሚ መጋባእያ ናይ 4 ዓመት ማእሰርቲ ተፈሪድዎ ከም ዘሎ ሓቢራ ኣላ። እቲ ኣብ ቀይዲ ዝጸንሓሉ ኣስታት 6 ወርሒ ዝበጽሕ ድማ ካብዚ ተፈሪድዎ ዘሎ 4 ዓመታት ክጎድል ምዃኑ እውን እቲ ብይን ከም ዝጠቐሰ እዛ ማዕከን ጸብጺባ ኣላ። ኣብ ዝሓለፈ ወርሒ ግንቦትን ሓምለን እውን ካልኦት 10 ኤርትራውያን ተፈሪዶም ምንባሮም ዝዝከር እዩ። ሓደ ናጻ ክበሃል እንከሎ እቶም ካልኦት ነቲ ኣብ ቀይዲ ዝጸንሕሉ እዋን ሓዊሱ ካብ 4 ወርሒ ክሳብ 12 ወርሒ ማእሰርቲ ተበይንሎም ነይሩ። ኣብዚ ናይ ሎሚ መጋባእያ ቤት ፍርዲ ሓደ ወዲ 26 ዓመት ምስቲ ኣብ ማእሰርቲ ዝጸንሖ ሓዊሱ ን7 ወርሒ ክእሰር፣ ካብዚ እቲ 2 ወርሒ ምስ ወጸ ዝኾነ በደል ከይፍጽም ኣብ ዝባኑ ክጸንሕ፣ እቲ ሳልሳይ ወዲ 20 ዓመት ድማ ብተመሳሳሊ ኩነታት ን150 መዓልታት ክእሰር፣ ካብዚ እቲ 111 መዓልታት ኣብ ዝባኑ ክጸንሕ እዩ ተወሲኑ። እዚ ማለት ከኣ ናጻ ተለቂቑ ዝኾነ ካልእ በደል ምስ ዝፍጽም ዝትግበር ማእሰርቲ እዩ ክኸውን። ኣኽባሪ ሕጊ መንግስቲ ኣብ ልዕሊ እቶም ሰለስተ ኤርትራውያን ኣብ ዝመስረቶ ክሲ ንኣቶ ዮሃንስ ኣብርሃ ን4 ዓመትን ፈረቓን ብዘይ ኩነት ክእሰር፣ እቲ ወዲ 26 ዓመት 6 ወርሒ፣ ነቲ ሳልሳይ ድማ 8 ወርሒ ንኽእሰር እዩ ጠለብ ኣቕሪቡ ነይሩ። ብጀካ እዚ ድማ 66 ኣባላት ጸጥታ ዝርከብዎም 87 ኣካላትን ትካላትን ዘቕረብዎ ናይ ካሕሳ ጥርዓን እቲ ቤት ፍርዲ ተቐቢልዎ ኣሎ። እቲ ተሓቲቱ ዘሎ መሕወዪ ካሕሳ ካብ 650,000 ክሳብ 700,000 ዩሮ ከም ዝግመት እውን ተገሊጹ። ጠበቓታት ናይቶም ሎሚ ብይን ተዋሂብዎም ዘሎ ኤርትራውያን ክሱሳት ግን ንዝቐረበሎም ክስታት ብምንጻግ ይግባይ ክብሉ ምዃኖም ዕላዊ ገይሮም ኣለዉ። ኣብቲ ናዕቢ ኣብ ልዕሊ ኣባላት ፖሊስ፣ ሰራሕተኛታት ህጹጽ ረድኤትን መጥፋእቲ ሓውን ኣእማን፣ ሪችን ካልእ ነገራትን ተደርብዩ ምንባሩ ይግለጽ። ገለ ካብቶም ኤርትራውያን በትሪ ተሰኪሞም፣ ገሊኦም ድማ ብኣእማን ኣብ ጽርግያ ክደራበዩ፣ ከምኡ ድማ መካይን ብሓዊ ከቃጽሉ ከም ዝተራእዩ እውን ኣብቲ ጸብጻብ ተጻሒፉ ኣሎ። እቲ ከባቢ ናብ ዓውደ ውግእ ከም ዝተቐየረ ከኣ መሰኻኽር ዓይኒ ንማዕከናት ሓቢሮም። ብጀካ እዚ ወጺኡ ኣብ ዘሎ መግለጺ ኣብቲ ዝነበረ ግጭት ገሊኦም ኣብቲ ከባቢ ናብ ዝነበረ መዐደሊ ነዳዲ ብምኻድ ንጥርሙስ ነዳዲ ብምምላእ ሞሎቶቭ ኮክቴል ሰሪሖም ባርዕ ከም ዝፈጠሩ እውን ተኸሲሶም። ኣብ ዝሓለፈ ዓመት ኣብ ካናዳ፣ ጀርመን፣ እስራኤል፣ ሆላንድ፣ ሽወደን፣ ስዊዘርላንድ፣ ዓባይ ብሪጣንያን ኣሜሪካን ኣብ ምትእኽኻባት ኤርትራውያን ረጽሚ ዝመልኦ ግጭታት ተፈጢሩ ነይሩ እዩ። እቲ ህይወት መንእሰያት ክቐዝፍ ዝጸንሐ ሓድሕዳዊ ረጽሚ ንኤርትራውያን ከቢድ ስግኣትን ፍርሕን ፈጢሩሎም ምህላዉ ድማ ምንጭታት ንማዕከን ዜና ቢቢሲ ሓቢሮም። እዚ እናገደደ ዝኸይድ ዘሎ ሓድሕዳዊ ግጭት ኤርትራውያን ኣብ ወጻኢ ንሰብ መዚተን ዝርከቡለን ሃገራት ዓቢ ጸጥታዊ ብድሆ ኮይንዎም ምህላዉ እውን እዛ ማዕከን ሓቢራ ኣላ። ብጌታቸው ረዳ ዝምራሕ ግዝያዊ ምምሕዳር ክልል ትግራይ ብዕለት 21 መስከረም 2024 ኣብ ዝገበሮ ናይ ካቢነ ሚኒስተራት ኣኼባ ኣባላት ጸጥታ እቲ ክልል ኣብ ትሕቲ ምምሕዳሩ ክቕጽሉ ከም ዝወሰነ ኣፍሊጡ። ኣብቲ ወጺኡ ዘሎ መግለጺ ብተወሳኺ ሓይልታት ጸጥታ ብመሪሕነት ፕሬዚደንት ግዝያዊ ምምሕዳር ክልል ትግራይን ካቢነ ሚኒስተራትን ኣገዳሲ መጽናዕትን ምምኽኻርን ተገይሩ ተልእኾታቶም ብሕጋውን ብስርዓትን ይፍጽሙ ከም ዘለዉ ከም ዝተሰመረሉ ክሕብር እንከሎ፣ እቲ ግዝያዊ ምምሕዳር ድማ ሓይልታት ጸጥታ ኣብ ትሕቲ ምምሕዳሩ ስርሖም ክቕጽሉ ምዃኖም ኣፍሊጡ። ኣብቲ መግለጺ ብተወሳኺ ሓይልታት ጸጥታ ነቲ ኣብቲ ክልል ተፈጢሩ ዘሎ ፖለቲካዊ ምስሕሓብ ኢዶም ከም ዘየእትውሉን ዘይሻራውያን ከም ዝኾኑን ክሕብር እንከሎ፣ ነቲ ተፈጢሩ ዘሎ ፖለቲካዊ ምፍልላይ ድማ ኣብ መንጎ ግዝያዊ ምምሕዳር ክልል ትግራይን ህወሓትን ዘይኮነ ኣብ ውሽጢ ህወሓት ኣብ መንጎ ላዕለዎት መራሕቲ ዝተፈጥረ ምፍልላይ ክብል ድማ ገሊጽዎ ኣሎ። ብተወሳኺ እዚ ብጌታቸው ረዳ ዝምራሕ ግዝያዊ ምምሕዳር ክልል ትግራይ ንውሳነታትን መምርሒታትን ዝልውጥ ዝኾነ ይኹን ዝውሰድ ፈተነ ሕጋዊ ስጉምቲ ክወስደሉ ምዃኑ ኣጠንቂቑ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።